سلام نيماكي ميديا تخطاتلتي كميل لكم أنا دحاني እግዚአብሔር ይመስገን ንስኻትኩም ውን ኣብዘ ዘለኹም ሰላም ክትኾኑ ትምኒተዩ ሞነይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢት ኣመና መምሃሪት ዝበልክዋ ዛንታ ናባኹም ሂዝያ ቀሪበ ኣለኹ ግና ቅድሚ ናፍቲ ሳንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተደኣ ሃሊኹም ነስ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ህቶ ተኸታተልትና ክትኾኑ ንላቦ ናፍቲ ሳንታ ኸብለኩም ሰናይ ምክትታል ድሕሪ 10 ዓመት ናይ መርዓናዩ ንበዓልቲ ቤተይ ከም ቀደም ደስ ትብለኒ ኣይነበረትን ማለት መልክዓ ተደዊኑ ነፍስ ወሲኻ ለካ ተደዊና ድሕሪ ዝኽፀል ኣጀሚረስ ምስ ካልአይቲ ኣስቴር ትበሃል ጎርሶ ፍቕሪ ክትፃወት ጀሚረ መቂሩኒ ጊዜ ኩሉ ምስ ኣጌረዮ ድሕሪ ዋርሕ ምስ ኣስቴር ጽቡቕ ስለ ዝኸርና ክነግራ ኣለኒ ብማል ኣብ ግዘ ድራር ምሸት ምስ መሸየ መጺ ሰንበት ይነሩ ቆልዑ ትምህርቲ ክኸዱ ስለ ዘለዎም ክዳኖም ተሓጻጽበሎም በቲ ኸኣ ንጽባሕ ቁርሲ ክትሰርሕ ጸኒሓትኒ ረእይ ምሰበልክዋ ክዳና ኣፍራ ተጸይቑ ጸብሒ ነጢብዎ ደኺማ ምስ ረኣኽዋ ከምዚ ብማል ተዛሪበያ ኣነ ከምዚ በልክዋ ምሳኽ ክነብር ኣይደልን እየ እንታይ ዓይነት ነብሳ ዘይተኣለይ ነብሳ ዘይተልዓል በሰሮይኺ ኪድራሓቂ ኢለ ጸሪፈያ ሰበይተይ እውን ኣሚነይ እንታይ ዘጋጠመሎ ድዩ ስለምንታይ ከ ክሳብ ክንዲ ዝጸሊእኻኒ በለት መሊሳ ምሳኽ ምምርዓወይ ኣጣዒሱኒ ነብስኽ እሞ ኣብ መስትያት ጌርክ ረአዮ ብማል ልብስ ሰበር ቃላት ፈኒላ ይኸይድ ጊዜይን ህይወተይን በቃ ምስ ኣስቴር ኮይኑ ኣስቴር ድማ በብቁሩብ ክትቅየረኒ ጀሚራ ማለት ኣነ ምስ ኣንከለኹ ቴሌፎን ትሕዝ መውዓላ ኣቦቲ ኮይኑ ንምገቦ መግብሞ ብጀካ ደገ ንሽሙውን ገዛ ጥዒምና ይንፈልጠን ኢና መቸም ብጣዕሚ ሓይላትኒ እዝታት ምስ በዝሐ ድማ ጁባይ ከንቆልቁል ጀመረ ጥርሐይ ተሪፈ እታ ፍቕሪ ዘይብላ ፍቕሪ ገንዘበይ ሒዝዋ ዝነበረት ኣስቴር ድማ ጉዳይ ጁባሪኣ ገዲፋትኒ ትኸይድ እሞ መሬት ከም ኣፍ ዑንቅት ጸበኒ ክገብራ ዝነበረትኒ እቶም ቅድሚ 2 ዓመት ዝገደፍክዎም ሰበይተይ ምስ 2 ደቀይ ክምርኮሶም ክልምኖም እዩ ምኽንያቱ ስድነተይ ምስ ኣስቴር ደኣ ቢዚ ገይሩኒ እምበር ብናፍቆቶም መቕሎ እየተቐይረ መቕሎ መሲለ መቸም ኣብታ ናይ ቀደም ሰበይተይ ስድነተይ ምስ ኣስቴር ደኣ ቢዚ ገይሩኒ እምበር ብናፍቆቶም መቕሎ እየ መሲለ መቸም ናፍታ ናይ ቀደም ሰበይተይ ብምኻድ ማዕጾይ ኩሕኩሕ እሞ ወደይ መጺእ ኸፍተኒ ሰላም ምስ በልክዎ ድማ እንታይ ክትገብር መጺኻ ብማል ዓዊሉ ጨደረ ከምኡውን እናጎየ ውሽጢ ኣቱሞ ብውሽጢ ጸኒሓ በዓልቲ ቤተይ ትወፅእ ኣብ ቅድመይ ምስ መጸት ድማ ሓጎስ ዝተሓወሶ ኣትኪረ ጠመትክዋ ብጣዕሚ ተሓጊሰ ምኽንያቱ መራ ጸቢቓ ካብ ጽፍሪ እግራ ክሳብ ጸጉሪ ርእሳያ ተቐይራ ጸኒሓትኒ ጥሚ ተቢላ ድማ ከም ዝበለትኒ ንምንታይ መጺኻ ኣነ እውን መለስኩላ ተሓጎሲ በቲ ዝሓለፈ ተረዲእኒ ይቕሬታ ሓቲተ ሓድሽ ህይወት ምሳኺ ክጅምር እየ ተመሊሰ መጺእ በልክዋ ደንጊኻ ኣብቲ ዝደለናካ ይነበርካን ልብና ሪኡ ከምኡውን ናይ ግዘ ነገር ምስ ንዓይ ዝመስል ኣብ መልክዕ ዘይኮነስ ኣብ ልቢ ኣብ ገንዘብ ዘይኮነስ ፍቕሪ ዝኣምን ተራኺበ ተመስገን ኣምላኽ ዝሓለፈ ወርሒ ተመርዒና ሕጂ ድማ ጽቡቕ ህይወት ይመርሕ ኣለኹ ኢላ መለሰትለይ ልበይ ዝትንክፍ ከቢድ ቃላት ማዕርኽ እንደይ ከም ዝበደልክዋ እሞ ኸኣ በቲ ገጻ ይኹን ኣብ ነብሳ ዝነበረ ጽባቐ ኣበላሸያ ምዃነይ ንዓይላ ድማ ቆልዑ ንትምህርቲ ገዛ ጽርያ ምሳሕ ሰሪሓ ንግሆ ተሲኣ ቁርሲ ሰሪሓ ንነብሳ ግዘን ከይረኸበት ተዓሊኒ ዝነበረት በዓልቲ ቤተይ መልክዓ ምድዋኑ ምሽጥሩ ንዓይን ንደቀይን ክትናብ ምዃኑ ረሲዐ
ንሰበይተይ ዘሳደድኩ ኣነ ምዃነይ ተረዲኡኒ ግና እንታይ እሞ ይዓብስ ድሕሪ ማይ ናብ በዓቲ ኮይኑኒ ካብዛ ጽሕፍቲ እንታይ ንምሓር እንተልኩምኒ ሰኣናትኩም ወይ ናትክን ምክትታል ሓዳርካ ሓዳርኪ ክቐንን ስለ ዝኽእል ነገራት ኣብ ጊዜኡ እንተዘይሓብሒብካዮ ንኽልተ ደቂቕ ገዲፍካዮ እንተኸይድካ ከዓኑ ስለ ዝኽእል ጥንቃቐ ግበር ክብል ይደሊ። ስለዚ ካብ ዛንታ ከም ዝተምሃርኩምሉ ኣይጠራጠርን። ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ። ካብ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ኣይጠራጠርን። ንበዓልቲ ቤትካ ነፍሳ ዋዲቓ ኢልኩም እንተደዓ ገዲፍኩምዋ በዓልቲ ቤትካ ነፍሳ እተዋድቐሉ ምኽንያት ብቆልዑ ንትምህርቲ ንምስዳድ ገዛ ጽርያ ምሳሕ ሰሪሓ ንጎ ተሲኣ ቁርሲ ሰሪሓ ንነፍሳ ግዘን ከይረኸበት ተኣሌካ ምዃናይ ትረስዕ። ስለዚ ሰበይተይ ነፍሳ ዋዲቓ ረጊዳትኒ ከም ቀደም ኣይኮነትን ኢልካ ትገድፋ እንተደኣ ኮይንካ ንስኻ እምበር ሓሲርካ ንሳይ ሓሰረትን። ስለዚ ተጠንቀቕ። ካብዛ ጽሕፍቲ ከም ዝተምሃርኩም ኣይጠራጠርን። ነስ ቻናል ሳብስክራይብ ዘይገበርኩም ሰባት እንተደኣ ሃሊኹም ነስ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይስ ቻናል ናይ ወትሩ ተኸታተልትና ክትኾኑ ነላቦ። ነስ ቻናል ላይክ፣ ሼር፣ ሳብስክራይብ ምግባር ኣይተሕመቑ። ኣብስ ቻናል ሓሳብ ርእቶ እንተደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ቻው።